اتقولعه نتزاسق فصامن معقات كل زلو حيل تطقمه انتخونه جن اتبصايو بسمحنا مفداي نتات انجا تكوسا بتنايت تيد دمصي حدا هيا فطرت بقصبت طفقه اتقولعه بصايو نمصننا سقومتو زوسدلو سكند بت دمص تسحهم بزمصو نا جرمن وتادرات هاندو تخوو اتبصايو نتعدل تطقيمو قدم كله خافت بوتا هادمه اتقولعه جن بتوم چكانات نا جرمن وتادرات سلاز دنقصه او زلو تطويلو دنزيزو ترفه نحاتهم ناطمته دما منقسقاس تسانو موت بزي ترتر زي ترف نجر مخانو زو دمدمولو ساعات دما اتي جرمناو مكونن نتا طونجا كافت زنقطقط زنبر ايدو بهدات وسدا اتقولعه كاو سنباد استلعله كم جمرتا كسام وداتا حنت قال كو خزارو انت زي كاله اتي جرمناو مكنن جن بتو قدميو زنبره نشتي فطار صقم ازيو تگرمه كم يلوون نتقولعه حيزوو بمكينه خزاورن نتخواو خريون وسنه بز منجد زي دما اتقولعه لكع كم حدا نعاوت وانجا بت جرمناو مكنن توسيدو خده اتدحريو زغاطمه نجر دما نايتقولعه امرو كساو زسوابر ازيو زچنق نيرو مغنياتو افتا سكند نسا نعلم تنتينو ننوسو كحيدو كل زغور نجر دما بهيوت نمتراف طرحي نيرو فيلمنا جمر حد بون ودو معلتاوي ناي كاتوليك صلوت نخشمدد انتجددو نرئينايو از قلعه روميكي زبال اما خلافاتم حقوسات كوينم زنور سدراي عاويو ينفت زمن جرمناويان نبولاند زورولو ساعات سلازنبره مرؤت سدراويت او ጫፍ حدጋ يزنبرلو مخنياتو ايهوديوم نيرم روميكون بهوت كترف سلازدليو ابو ناو ገጠር ምስ ሓደ ዓርኩ ንኽነብር ክሰዶ ይውስን ግነፍት ገጠር አይሁድ መሆኑ ንኸይፍለጥ ናይ ካቶሊክ ጸሎት በተደጋጋሚ ክሽምድድ ነይርዎ እቲ ጸሎት በደንብ ጌሩ ንኽሽምድዶን ንነፍሱ ከም ዓብይ ናይ ካቶሊክ አማናይ ጌሩ ንኽቆጽርን በተደጋጋሚ ይነግሮ ፈጣሪ ባዕሉ ይቕረኸም ዝብሎን ሓደ ግዜ ኩሉ ነገር ከም ዝሓልፍ ነገሩ ድማ ይጸናንዑ روميك እታ ዝኸደለ መዓልቲ ክትኣክልን ከላ ግን ጨኪኑ ካብ ሕቕፍቶም ዝፈትዮም ወለዱ ክወፅእ ይግደልን ودوم كاوم نخيفله بزتخالو ناتحقن نهاده مننا خينولا يرأي ودا امبر ناي قدن نقطر كسدو نيروم اتوم جرمناويان زلص فتشان كيجمرون انكي طرطرون اتسرح نمودا دما اتن روميك نقطر زوسدو سواي نفط كتما قدم قصورهم قدم يمص ناي روميكن كالوت سدراويتون مننت حقوق خوينو نقصل دما بحسوس تسرحه ناي طمقت ورقات يمصلهم كل عينت ادلاي زبال مدلاوات مستودعه روميكس نا عشنا اتمو او لعل غار تسقيلو كم اخلي بتكيلا خحلف يمكر كنتم جرمناويان امنجد تطوي بلو ممو مفتاشو جمرلو ساعات حدا ايهود كافتا بجرمناويان تخويوا زنورت كتما كملت انت مكر اتم جرمناويان توكسوم يقطو بسنك تعكركر دما روميس كي تخشف يترفمو كافتا ختما خوصون يفقدلو ولوليتنا توقعزو حديروم افتا زنور لاقشت كوصحون كلو كن روميكس حدش تصبيولو هيوت كما كم زخون بتعم تچنيقو سلازنوره كزارو يدفرن سقيلو دما يطمت نيرو بقدميتهم ناي تاقشت كشخرخون كلو كوا مننتو نخيخشف ولا حد سلام تخاف يوصن زي فولطو ነገር ግን እዚ غشዚ اتنايو ጥምቀት ወረቀቱ ሰርሕሉ አርከቡ ምዃኑ ካፍት ብጋሪ ሒዝዎ ዝመጽሎ ሰብኣይ ትክክለኛ መንነቱ ዝፈለጠ ብዘይካ ዝቀሽዚ ወላ ሓደ ሰብ ይነበረን ግን ኣብዛን እሽተይ ቁሸት ብዙሕ ወረኛ ሰብ ይዘሎ ሓድሽ ነገር ንምርኣይ ድማ ተጓዩም ይመጹ ሓደ ካፍቶም ነበርቲ ታቆሸት ዝኾነ ኩባ ድማ ንሮሜክስ ክሪኦን ከሎ ታዋዩ ታገብሪ መጺን ምጽራይ መመሸጡ ሒዙና ጎየ ይቀርብ እትኻው ከተማ ሒዝዎ ዝመጽ ሰብኣይ ድማ እዚ ወዲ ሓወዩ ኣብ ከተማ ብቦምብ ገዝኦም ስለ ዝፈረሰ ምሳይንስ ተወሰነ ዋርሕ ንቕመጥ ሒዝዮ መጽ ወለዱ ብህይወት የለውን ኢሉ بناي حسود تاريخو نتيجو خسود ديموكر روميكس أمونغو كوفيلو إذن حسود تاريخ سمع عنكلو كروتيك سانتي سمعو أجات أمدو إذن أيهود ماننتي تحاويو بيوت كتر في قوني لدما ولا نشتي تخون تسفى مقاري جمر حج روميكس أزان إشي كوشت مننتو على يقبل ودا أمبر كرم حجي كاو كتماز بالو إسلا زي فلت انت خقبر كم زلو من ما يفلتن داري قدما تطويبل جنز سوعي كل تدوكلو مسؤون خنبر ناو جزء خاتيون كلون اتوم كل التاني وعلو دوكو بروميكس قانو يجمرو اتقطر نسو نما عد تقريوم اتعاوي حاو صلوت خرس عن كله نما عالتات بزي مقرا شمددو زنور روميكس يحجزو جن تعاوي حاو من محجوسين ورن اكندو بنايت صلا عيني اتوكيرو يطمدو بقات امكن اتطولو زبحال نشتي حاو نروميكس بستوارزو بطعمي فوتيو لعلتنا وعلو حاو دمانا فوتيون ان اغروني ماتت أبوهم ما نمسون كيف لقى أتحت جزءهم نحس ما حرشة خمزلوه نخر إيه وسدو
ግን ሮሜክስ ናብዞም ስድራቤት ብምሕዋስ መዓር ክንደይ ሓደጋ ከም ዝወስኸሎም ምንም ኣይፈልጥን ነይሩ። ኣብቲ ሰዓት እንኳን ዶ ኣይሁድ ሰብ ምሕባእ እንስሳ ክትራብሕ ምሙኳር ንባዕሉ ብሞት እዩ ዘቕፅዕ ነይሩ። ግን ኩሉ ነገር ከምዚ ኢሉ እንከሎ ሮሚክ ፍርሓቱ ንውሽጢ ሓዊኡ ምስቶም ካልኦት ቆልዑት ተቑሸት ንምምስሳል ኩሉ ዝተኽኣሎ ነገር ይገብር ነይሩ። ይስሕቕ፣ ይጫወት፣ ኣብ ጎኖም ኮፍ ኢሉ ድማ ይመሃር። ግን ነበርቲ ተቑሸት ፈፂሞም ኣይቕበልዎን ነይሮም። ኩሉ ግዜ ናይ ፀርፍን መውቃዕትን ዕላማ እዩ ዝኸውን ነይሩ። ራስሜክ ምስቲ ዓብዪ ሓው ኩሉ ግዜ እዩ ዝበኣስ ነይሩ። ግን ከዓ ክንድኡ ደፊኦም መይኣትዩን ቶሎ ኣብ መንጎኦም ኣትዩ የረጋግዖም እሞ ይሽምግሎም ነይሩ። ድሕሪዚ ንሮሚክስ ብጣዕሚ ዘፍርሖ ነገር ግን ናብቲ ካቶሊክ ቤተ ክርስቲያን ምእታእ እዩ ነይሩ። ኣብ መንጎቶም ካልኦት ቆልዑት ኮፍ ኢሉ ትምህርቲ ናይቲ ቀሺ ክሰምዕ ነይርዎ። እቲ ቀሺ ትምህርቲ ምስ ወድአ ነቶም ህፃውንቲ ንኽቐርቡ ከዳልዮም ይጅምር። እዚ ዝገብርሎ ነቶም ቆልዑት መንፈሳዊ ዓለሞም ንምስፋሕን ዝበለፁ ጠንካራታት ንምግባርን እንኳን ተመሰለ፣ እቲ ሓቂ ግን ንሮሚክስ እዚ ሓድሽ መንነቱ ንምልማድን ኣቕልሎ ኣቢሉ ንኽቕበሉን ምሕጋዝ እዩ ነይሩ። እዚ ቀሺ እዚ ሮሚክስ ኣይሁድ ምዃኑ ይፈልጥ እዩ። ግን ድማ ካብቲ ጨካንን ሕማቕ ዝተመልአ ዓለምን ንኽከላኸለሉ ኩሉ ዝተኽኣለሉ እዩ ዝገብር ነይሩ። ኣብ መጨረሻ ንዓኣቶም ኣሐንቂቑ ከጫውቶምን ከዘናግዖምን ዋላ ይኽእል ዳ እምበር ካብዚ ሕማቕን ጨካንን ዓለም መሊኡ ክገላግሎም ኣይኽእልን። ሓደ መዓልቲ ካብ ቤተ ክርስቲያን እናተመለሱ እንከለዉ ክልተ ዓበይቲ ሰማግለታት ኣብ ገዝኦም ብምስጢር እንስሳ እናራብሑ ስለ ዝተረኸቡ ገዝኦምን ኩሉ እኽሎምን እናተቓፀለ ይጸንሕ። እቲ ቀሺ እዚ ክሰምዕ እንከሎ ብሳይክሉ እናፈጠነ ናብቲ ቦታ ይኸይድ እሞ ነቶም ናይ ጀርመን ወታደራት ነቶም ዓበይቲ ሰባት ንኸይቀትልዎም ተንበርኪኹ ይልምኖም። ኣብ መጨረሻ ግን እቲ ቀሺ ዘይውርደት ካልእ ዝረኸቦ ነገር ኣይነበሮን። ምክንያቱ እቶም ናይ ጀርመን ወታደራት እንድሕር ደኣ ነዘን ሓሰማታት ኣብ ውሽጢ ሓንቲ ደቂቃ ሒዝካ ሓደ ህይወት ክተድሕን ኢኻ ይብልዎ። ግን እቲ ቀሺ ክንዲ ዝሞክሮ ዋላ ይሞክር ዳ እምበር ነተን ሓሰማታት ኣብ ውሽጢ እቲ ዝድለ ሰዓት ክሕዘን ኣይከኣለን። እቶም ከድሕኖም ዝምክሩ ዝነበሩ ክልተ ዓበይቲ ሰባት እውን ብቶም ጀርመናውያን ቀተሉ። እቶም ቆልዑት ታቑሸት እዚ ኩሉ እንትፍጠር ኣብ ውሽጢ እቲ ጫካ ተሓዊኦም እናረኣዮም ነይሮም። ብዝረኣይዎ ነገር ድማ ልቦም ይስበር። እቲ ቀሺ ናብ ገዝኡ ተመሊሱ ብባዕሉ ንዝባኑ ኮርማጅ ገይሩ ይወቅዕ። ሞትቶም ክልተ ዓበይቲ ሰባት ናቱ ጥፍኣት ኮይኑ ስለ ዝተሰምዖ ምሕረት ንኽረክብ እዩ ዝገብር ዘሎ። ድሕሪዚ ቆልዑት ታቑሸት ካብቲ ጸልማት ዝመልኦ ዓለም ንኽርሕቑን ኣብ መንፈሳዊ ህይወት ንኽጠልቁን ዝተወሰነ ጨዋታታት ይፈጥረሎም። መጽሓፍ ቅዱስን ናይ ሐዋርያት ሽም ዝተጻሕፈለን ዕንጨይትን ብምሃብ መንነት ሓደ ሐዋርያት ተጽኒዖም ንኽመርጽዎን ናቱ ስራሕ ንኽሰርሑን ዕዮ ገዛ ሂቡ ይሰዶም። ይኹን ዳ እምበር ቶሎ ኢየሱስ ክርስቶስ ንኽኸውን ይመርጽ። ካብቲ ሰዓት ሱንዳሓር ድማ ዝተፈለዩ ባህርታትን በብግዚኡ እናምፀን እናወስኸን ይቕጽል። ሓደ መዓልቲ ድማ እቲ ሰኺሩ ዝነበረ ጎረቤቶም ኪዩባ ናብ ገዝኦም ይመጽእ እሞ እቶም ገዝኡ ሓዊእዎ ዘሎ ሚስጥር ብደንቢ ገይሩ ፈሊጡ ስለ ዝነበረ ንኹላህና ዘቕትለና ነገር ዶ ትገብርለኻ ሓቂ ወይስ ኣይገበርካን ኢሉ ይሓቶ። ድሕሪ ዝተወሰነ ግዜ ድማ እዚ ሰብኣይ ንሰወይቱ ኪዩባ ሓሰማ ከም ንራብሕ ዘለና ፈሊጡ እዩ። እቶም ጀርመናውያን እንከየቃልዕና ቀልጢፍና ተሸጥናዮ ንሐይሽ ኢሉ ይነግራ እሞ እንከይፈትየት ፈቃደኛ ትኸውን። ሓደ ምሸት እውን ነቲ ሓሰማ ናብ ጋሪ ይስቕልዎ እሞ ክሸጡሉ ናብ ዝኽእሉ ቦታ ንኽወስድዎ ይዳለዩ። ብሓሳቦም እንድሕር ደኣ ሓሰማ ዝሸጥናዮ እሞ ብሰላም ገዛና ተመሊስና ህይወት ቀላል ኮይና ክትቅጽል ኢሎም እዮም ዝሓስቡ ነይሮም። ግን ዝጸንሖም ካሊእ ነገር እዩ ነይሩ። ምክንያቱ ኣብ ዝቕጽል ንግሆ ሓያል ማይ ኣብ ዝወቅዐሉ ነበረ ሰዓት እቲ ሓሰማ ጽዒና ዝኸደት ጋሪ ናይቲ ሰብኣይ ሬሳ ጽዒና ትምለስ። ንክሉባ እንታይ ከም ዝተፈጠረ ክሓትዎ እንከለዉ እቲ ሓሰማ ሸይጥዎ ክሳብ ዝምለስ ኣብ ሓደ ቦታ እናተጸበቖ ነይረ። ግን ዝተወሰኑ ሰዓታት እናተጸበቑ ጸኒዐ ምስ ዶንጎኒ ንኽእሉ ሸኸይድ። ዝተወሰኑ ሰባት ድማ ጀርመናውያን ዝቐተልዎ ሰብ ሎፍቲ ኬድካ ርአዩ ኢሎም ነጊሮምኒ። ኣብ ወዲቑ ጸኒሕኒ ድማየ ተሸኪመዮ መጽኢሉ ንሰወይቱ ይነግራ። ኣብቲ ናይ ቀብሪ መዓልቲ ቶሎ ካብ ንግሆ ክሳብ ምሸት ዋላ ሓንቲ ቃል ኣይተዛረበን። ግን እቲ ምሸት ንሱ ሓያል ማይ ይወቅዐሉ ዝነበረ ሰዓት ማንም ሰብ ዘይተጸበዮ ነገር ይገብር። ክዳውንቱ ወፂኡ እናሰሓቐ ኣብቲ ጭቃ ይጫወት። ሮሜክ ተጨናኒቑ እናጎየ ሒዝዎ ንገዛ ይኣቲ። እታ ብሞት ሰብኣያ ሓዚና ዝነበረት ሰበይቲ ድማ ነቲ ምንም ዘይገበረ ሮሜክ ብተደጋጋሚ ትኹርየሉ። ንቶሎ ክትንከባኸበ ኣብዚ ገዛ ተቐቢለካ እንድሕር ደኣ እቲ ስራሕ እሱ ዘይትሰርሕ ኪዱ ጸሌላ ትኹርየሉ እሞ ፈሪሑ ዝነበረ ሮሜክ ካብቲ ገዛ ማይ እናወቕዐ ንኽጎይ ይግደድ። ቶሎ ምስኡ ዘጋንዮ ነገር ከምዘየለ ብተደጋጋሚ ዋላ ተተዛረበ ከድሕኖ ይከኣለን። ብሓይሊ ይዘንበሎ ዝነበረ ሰዓት ሮሜክ ናበይ ከም ዝኸይደ ይፈልጥን። ንሓንቲ ምስኡ ትጫወት ዝነበረት ቆልዓ ገዛ ይኸይድ እሞ ነታ ለይቲ ንሳ ኣብ ገዝኦም ንኽሓድር ትፈቕደሉ። ኣብቲ ዓራት ተገዲሙ ግን ክልተ ተግባራት እታ ሰበይቲ ይዝክር እሞ ነታ ሓቑፋ ትሕብሕቦን ተፍቅሮን ዝነበረት ኣዲኡ ይናፍቓ። ይኹን ዳ እምበር ኣብ ዝቕጽል ንግሆ ዓብዪ ሓውን ቶሎ እናውግየ ናብቲ ገዛ ይመጽእ እሞ ኣዲኦም ከም እትጽውዐላ ይነግሮ። ለካ ቶሎ ትማሊ ምሸት ሓያል ዝናብ እናወቕዐ ጥራሕ ነብሱ ንደገ ስለ ዝወፀ ከቢድ ሕማም ሒዝዎ ዘሎ።
ካብ ዓራት ክትስእ እንድሕር ደኣ ዘይደልይዎ ኮይኖም ኩሎም ኣዕሩኽቱን ምስኡ ዝጫወቱ ቆልዑትን ናፍቲ ቦታ ንክመፁ ስለ ዝኣዘዘ ድማ እዩ ሮሜይ ካብቲ ናይ ጎረቤት ገዛ ተፀዊዕኒ ሙሉእ ለይቲ ኣብ ካሊእ ገዛ ሓዲሩ ናብ ገዛ ዝተመለሰ ሮሜይ ክትሪኦ እንከላ እታ ኣደ ኣብ ዝሓለፈ ምሸት ብጣዕሚ ስምዒታዊት ኮይና ከም ዝነበረት ብምንዛዝ ይቅርታ ተሓቶ ሕጂ ከቢድ ሕማም ኣብ ዓራት ስለ ዘደቀሶ ቶሎ ንኽረጋጋዕዮም ተፀቢዮም ነይሮም ግን ኣብ ክንድኡ ማንም ዘይተፀበዮ ዝበለፀ ሓሳብ የምፅእ እንድሕር ደኣ ናይ ኢየሱስ ክርስቶስ ተግባር ክሳብ መጨረሻ ቀፂሉ ኣቦን ሮሜክስን መሊሱ ከምፆም ከም ዝኽእል እዩ ዝኣምን ነይሩ ከም ኢየሱስ ክርስቶስ ኣብ መስቀል ክስቀል እኳ ኣይፈርሐን ነይሩ ምክንያቱ ብኻንዞ ኣቢሉ ጥራሕ እዩ ነዚ ዓለም ፅቡቅ ክመፅእ ዝኽእል ኢሉ ይኣምን ነይሩ ቶሎ ካብቲ ተጥቂዕዎ ዝነበረ ከቢድ ሕማም ቀልጢፉ ንክሓወ ንክሕግዝዎ ድማ ኩሉ ዝሓተቶ ነገር ንክገብርሉ ፍቓደኛታት ይኾኑ ሓደ ምሸት ወዱ ንጎረቤቶም ኩሉባ ዝኾነ ኒሽዮ በቲ ጸልማት ሰላሕ ኢሉ ኸይዱ ናፍቲ ጫካ እናኣተየ ይርዮ እቶ ጎኑ ጠጠው ኢሉ ዝነበረ ዓብዪ ሓው ባቡር ንኽሪኦም ዝኸዱለው ኢሉ እዩ ነጊርዎ ግን ድማ ካብኡ ዝበለፀ ነገር ከም ዘሎ ግልፂ እዩ ነይሩ ኣብቶም ዝቕፅሉ መዓልታት ኪዩባ ንሮሚክ ብቐረባ ይከታተሎ ነይሩ ብጣዕሚ ድማ የፍርሖ ቶሎ ግን በቲ ናይ ኢየሱስ ክርስቶስ ተግባሩ ብዕርኽቱ ዋላ ተቐባልነት ይርከብ ዳ እምበር ካልኦት ቆልዑት ታቑሸት ይስሕቕዎን ይኽጥቅጥዎን ይፀርፍዎን እዮም ነይሮም ሮሚክ ከላኸለሉ ክምኩሩ እንከለውን ጥፋተኛ ይገብርዎ ምስቶም ኣይሁድ ናብ ባቡር ተሰቒልካ ኣጠፍእ ነይርካ ብሰንኪ ኸ ሰብ ዝመውት ኢሎም ክዛረቦ እንከለዉ ዓቕሉ ይውድእ እቲ ምሸት እሱ ድማ ካብቲ ገዛ ጠፊኡ ሓድሽ ህይወት ንምጅማር ናብቲ በረኻ ንክኸይድ ይውስን ኣብ መጨረሻ ግን ቁርብተ ምስ ተጓዓዘ እቲ ምስጢራዊ ባቡር ብቕድሚቱ ምሕላፍ ይጅምር ካብ ልዕሊኡ ድማ ብህይወት ንምትራፍ ዝምክሩ ብዙሓት ኣይሁዳውያን እናዘለሉ ይርኦም ኣብ መጨረሻ እውን ኣብዚ ዓለም እዚኣ ናይ ኣይሁድ ዝበሃል ቦታ ከም ዘይተረፈ ይርድኦ በጋጣሚ ንሱ ካብቶም ካልኦት ኣይሁድ ብጣዕሚ ዕድለኛ ኮይኑ ዝከናኸኑ ስድራ ሚስጥሩ ዝዕቀሉ ቀሽን ምስኡ ዝጫወቱ ኣሕዋትን እኒሄዎ እዚ ብደንቢ ገይሩ ስለ ዝተገንዘበ እውን ፀሓይ ክትወፅእ እንከላ እናጎየዩ ንገዝኡ ተመሊሱ ነይሩ ግን ኣብቲ ምሸት ንሱ ዘጋጠምዎ ነገራት ነቲ ቀሺ ንክነግሮ እናጎየ ክኸይድ እንከሎ ኣብ ውሽጢ እቲ ቤተ ክርስቲያን ፈፂሙ ዘይተፀበዮ ሚስጥር ይረክብ ለካ ቅድሚ መዓልታት እቲ ሓስማ ንምሻጥ ክኸዱ እንከለዉ ዓርከብኡን ሮሚክ ዝተቐተለ ብጀርመናውያን ዘይኮነስ ብኩሉባ እዩ ነይሩ ኩሉባ ንዕኡ ቀቲሉ እቲ ሓሰማ ሸይጥዋ ከም ዝመፀ እውን ብዙሕ ማስረጃ ከም ዝረኸበ እቲ ቀሺ ይዛርቦ ግን እቲ ቀሺ ሰዓት እዚ ምንም ክብል ኣይኽእልን ምክንያቱ እቲ ናቱ ከቢድ ሚስጥር እውን ይፈልጦ እዩ ሮሚክ ኣይሁድ ምዃኑን እቲ ቀሺ ጣቑሸት ከም ዝሓውቀሎን ሮሚክ ኣብ ሓደ ፀጋዕቲ ቤተ ክርስቲያን ተሓዊኡ ብፍርሕና እንቀጥቀጠ ክሪኦ እንከሎ ድማ ኩሉ ነገር ይርድኦ ዋላ ኣይሁድ ኩንዳ እምበር ፈጣሪ ተቐቢልካ እዩ ንዘለኣለም ድማ በረከቱ እናተቐበልካ ኢኻ ክትነብር ኢሉ ከተዋውዖን ከረጋግዖን ይፍትን ሮሜክስ ግን እቲ ባቡር ለይቲ በቲ ጫካ እናሓለፈ ርየ ነይርአ ኣቦይ ኮነ ኣደይ ደጊሞም ከምዘይምለሱን ከምዘይሪኦምን ድማ ይፈልጥ ኢሉ ብዘሕዝን ድምፂ ይምልሰሉ ካብዚ እንድሓር እቲ ቀሺ ምንም ክብሎ ይኽእልን ብሓዘን ተመሊኡ ዝነበረ ሮሜክስ ድማ ንገዝኡ ይምለስ እሞ መዓልታት ንምቁፃር ዝጥቀመሎም ዝነበሩ እማን ካብ ጠረጴዛ ልዒሉ ይድርዮም ድሕሪዚ እታ ቅድሚ መዓልታት ውፅእ ሌላ ትኹርየሉ ዝነበረት ሰበይቲ ዓርኩ ናብቲ ክፍሊ ትመጽእ እሞ ከመደመጠን ናይ ሮሜክ ኩነታት ክትሓስቦ እንከላ ማዕረ ክንደይ ከቢድ ምዃኑ ሪኣ ኣመና ትሓዝነሉ ካብቲ መዓልቲ እሱ እንድሓር ሮሜክ ንወለዱ ደፊሩ ከልዕሎም ኣይከኣለን ፈፂሙ ንኸይዝክሮም ድማ ኩሉ ዝተኽኣሎ ይገብር ይኹን ዳ እምበር ቶሎ ወለዶም ናይ ምምላስ ሓላፍነት ኣብ ልዕሊ ዝዋኑ የቕሚጥዎ ነይሩ ንዘይፍለጡ ምኽንያታት ኢየሱስ ክርስቶስ ኢሉ ስለ ዝኣመነ ነቶም ኣዕሩኽቱ ኣብኦም ንኽሰቕልዎ ይሓቶም ብዘይፍለጥ ምኽንያት ንሶምን ፈቃደኛታት ኮይኖም ብገመድ ይኣስርዎ ይኹን ዳ እምበር ኒሽዮ እዚ ተግባሮም ዝርኡ ክስሕቆምን ክቕልደሎምን እምበር ቁሩተይ ክሓዝነሎም ኣይፈተንን ንትገጅፍን ብዕድመ እዚ ዝበልፆምን ኒሽዮ እናተፃረፉ ክሪኡ እንከለዉ ስቑኢሎም ዘይክጥምትዎ ካሊእ ክገብሩ ይኽእሉን እዚ ረእየ ቶሎ ልቡ ይስበር እሞ ብጣዕሚ ይሓዝን እናኸየ ድማ ፈቲሖም ንኸውርዱ ይሓቶም እቲ ምሸት ንሱ ከምቲ ኩሉ ግዜ ኒሽዮ ናፍቲ ባቡር ኣንፈት ክኸይዱ እንከሎ ሮሚክ እናት ዓብዪ ሓዊ ይጥምትዎ ግን ሎማዓንቲ ስቑኢሎም ኣይተረፉን ንኽስዕዎ ይውስኑ ካብቲ ናብ ሞቶም ዝወስዶም ዝነበረ ባቡር ዘሊሎም ዘምለጡ ኣይሁዳውያን ናፍቲ ጫካ ክጠፍኡ እንትምክሩ ኒሽዮ ኣብ ኢዱ ፋስ ሒዙ እዩ ዘኸትሮም ነይሩ ኒሽዮ ነቶም ኣይሁዳውያን ፋስ ሒዙ እናዘረፎም ክሪኡ እንከለዉ እቲ ዓብዪ ሓው ብጣዕሚ ይፈርሕ ንገዝኡ እናጉየ ንኽምለስ ድማ ይዳለ ግን ሮሚክ ብናይ ኒሽዮ ተግባር ብጣዕሚ ሓሪቑ ስለ ዝነበረ ኣቦኡ ከመይ ኢሉ ከም ዝተቐተለ ይነግሮ ኣብ ዝሓለፉ መዓልቲ ክሉባ ምስ ተቐሺ እናተኻትዐ ከም ዝሰምዖን ኣቦኡ ከም ዝቐተለሉ ብኣፉ ከም ዝተዛረበን ይነግሮ እቲ ዓብዪ ሓው እዚ ድሕሪ ምስምዑ ኣዒንቱ ብንደት ተመሊኡ ሓንቲ ቃል ከይውፅእ ካብቲ ቦታ ይኸይድ ኣብ ዝቕፅል መዓልቲ ኣብ ቤተ ክርስቲያን ኮፍ ኢሎም እንከለዉ ኒሽዮ ከም መባእ ካብቶም ኣይሁዳውያን ዝመንጠላ ቀለበት ኣብቲ ቢያቲ ይቕምጥ እታ ብድሕሪኡ ዝነበረት ጓል ስለ ዝፈለጠት ድማ ክትካትዖን ክትፃረፎን ትጅምር ካብቲ ቤተ ክርስቲያን ምስ ወፁ ሮሜክ ንዛ ቆልዓ ብዛዕባ እታ ቀለበት ሓቀኛ ታሪክ ይነግራ
ንገዝኦም እናተመለሱ ከለዉ ግን ኣብ መንገዲ ንሽዮ ምስ ሓደ ዓርኪ ይኸጥሮም ንሮሚክ ብተደጋጋሚ ዋላ ይቐጥቅጥዎ ዳ እምበር ፈጺሞም ኣይዓገውን ናፍቲ ጥሙቕሉ ዝነበሩ ዓብዪ ቐላይ ድማ ሻምቦ ሻምቦ ኢሎም ይደርብይዎ ድሕሪ እዚ ንሽዮ ናፍታውን ኣስሒታ ዝነበረት ቆልዓ ይምለስ እሞ ንሳ ምንም ከይፈለጠት ይጋሰሳ እቲ ዓብዪ ሓው ካብቲ ቐላይ እናጎተተ የውጾ እታ ውሕልንኣን ኣካላን ብኸቢድ መንገዲ ተጎዲኣ ዝነበረት ቆልዓ ግን እንታይ ከም ዝፍጠሩሎ ይተረድኣን እዚ ኸቢድ ውርደትን ቃንዛን ብማይ ሓፂባ ትሰዶ መሲልዋ ድማ ቀጢላ ናብቲ ቐላይ ተኣቲ ኣብ መጨረሻ እቲ ስቑ ኢሉ ዝርኢ ዝነበረ ዓብዪ ሓው ዓቕሉ ይውድእ እሞ ናይ መጨረሻ ይናደድ እቲ ምሸት ንሱ እታ ዝተሓበአት ናይ ኣቦኦም ሽጉጥ ሒዞም ናፍቲ ባቡር ዝሓልፈሉ ቦታ ንሮሚክ ሒዝዎ ይኸይድ ከምቲ ዝተጸበይዎ ንሽዮ ሎማዓንቲ እውን ንኻልኦት ኣይሁዳውያን እናዘረፈ ይጸንሖም እቲ ዓብዪ ሓው ንንሽዮ መሳርሒኡ ጠቂሙ ካብቲ ዝተሓብአሉ ቦታ ይወፅእ ንሽዮ ግን እዚ ንእሽተይ ቆልዓ ደፊሩ ሽጉጥ ኣይትኩሰለየን ኢሉ ስለ ዝኣመነ ኣብ ክንዲ ዝበሎ ሰሚዑ ይቅርታ ምሕታት ዝበለጸ ይፎኻኸሮ ንሽዮ ዘይፈለጦ ሓደ ነገር እንድሕር ደኣ ሃልዩ እዚ ዓብዪ ሓው ንደቱ ኣብ ናይ መጨረሻ ብርኪ ከም ዝበፅሐ እዩ ንሽዮ ናብኦም ንኽቐርብ ዕድል እንከሃበ ድማ ተኪሱ ኣፍ ለቡ ይወቕዖ እሞ ናብ መሬት ይወድቕ ኣብ መሬት ብቐንዛ እናተገላበጠ ዋላ ይርአዮ ምንም ኣይሓዘነሉን ንሕና ብሰንኪ ኣቦኻ ኣቦ የብልናን ኣቦኻ ድማ ብሰንኪና ውላደይ ክህልዮን ኢሉ እታ ካልአይቲ ጥይት ይትኩሳ እሞ ንንሽዮ ደቂስላ ዝነበረ ይቐትሎ ሮሜክ ጠጠው ንኸብሎ ካብ ሓወታ ሽጉጥ ይምንጥላ ግን እቲ ተኹሱ ሰሚዖም ዝጸንሑ ብዙሓት ወታደራት ጀርመን ብፍጥነት ብኹሉ ገጽ ይኸብዎም እቲ ዓብዪ ሓው ካብቲ ቦታ ብፍጥነት እንተምልጥ ብፍርሒ ደንጊጹን ደሪቑን ዝነበረ ሮሜክ ግን እታ ሽጉጥ ኣብ ኢዱ ሒዙ ደሪቑ ጠጠው ኢሉ ይጥምቶም እቶም ወታደራት ጀርመን ንሮሜክ ፈጺሞም ኣይተቖጥዕዎን ኣብ ክንድኡ ነቶም ኣይሁዳውያን ኮኔሉ ዝቖትሎምሎ ስለ ዝመሰሎም ዝበለጸ ይፈትይዎ ቆቢዖም ከዲኖም ሰላምቶኦም መርዮም ድማ ነቶም ካልኦት ሰባት ንኽቖትሉ ዘይደፍሩ ወታደራቶም መርኣያ ክኾኖም ብኢዱ ሒዞም ይወስድዎ እቶም ወታደራት ጀርመን ኣብ ሞተር ሰቒሎም ነቶም ኣይሁዳውያን ተኹላ ከም ዝኣትዮ ተመዋጊዕ የፍርሕዎም ብሓሳቦም ሮሜክ ብዝተጓሮም እዚ ዝዘናጋዕ ዘሎ እዩ ዝመስሎም ነይሩ እቲ ሓቂ ግን ካብዚ ዝገደደ እዩ ሮሚክ እቶም ከምኡ ዝበሉ ህዝቢ እናተሳቐዩን እናተቐተሉን ክርኢ እንከሎ ብጣዕሚ ዝድንግጽ ነይሩ ድሕሪ እዚ ነቶም ላዕለዎት ወታደራውያን ኣዘዝቲ ብኹርዓት ይጽውዕዎም እሞ ሮሚክስ እንታይ ዝኣክል ተግባር ከም ዝገበረ ብኣካል ንኸሪኦም ሽጉጥ ሂቦም እስክብረሮም እቶ ጫካ ዝገበርካዮ ደጊምካ ገበሩ ኢሎም ይነግርዎ ብሓንቲ ትእዛዝ ሮሚክ መምለሲ ኣብ ዘይብሉ ኣንጎሎ እዩ ተዓፅዩ ናፍቶም ከም ባዕሉ ዝበሉ ህዝቢ ሽጉጥ ጠቂሙ ዝኾነ ነገር ክገብር ድፍረት ዝበሃል ነገር ኣይነበሮን ግን ድማ እንድሕር ዳኣ ዘይገይሩ ንሱ እውን ምስኦም ይኽስለፍ ናብ ሞቱ ድማ ኣይኸምርሕ ኣብቲ ሰዓት እሱ እንታይ ክገብር ከም ዘለዎ ዋላ ይፍለጥ እታ ሽጉጥ ኢዱ እናንቀጥቀጥ ይቕንዓ እሞ እቲ ለይቲ ንሱ ንሽዮ ነቶም ኣይሁዳውያን እንታይ ይገብሮም ከም ዝነበረ ይዝክር ልክዕ ከምቲ ንሱ ዝገብሮ ድማ ጫማኦም ንኸውፅእ እናኣዘዘ ሓደ ብሓደ ይፍትሽ ኣብ ናይ ሓደ ኣይሁዳዊ ጫማ ድማ ዝተወሰነ ክባር ነገራት ይረክብ እሞ ነቶም ወታደራት ከሪኦም እናጉየ ይኸይድ ኣብ መጨረሻ እቶም ወታደራት ብተግባሩ ክሕጐሱ ከለዉ ብሂወት ዝተረፈ ይመሲልዎ ነይሩ ግን ካብ ርሑቕ ናይ ብኽያት ድምፂ እቲ ዓብዪ ሓዊ ይሰምዕ ለካ እቶም ወታደራት ጀርመን ክሕዝዎን ከለዉ ኣይሁድ መሲልዎም ምስቶም ካልኦት ናፍቲ ባቡር ክሰቕልዎ እናመከሩ እዮም ነይሮም ሮሜክ እናውግየ ናፍቲ ቦታ ይኸይድ እሞ ነቶም ኣይሁዳውያን ክንቀትሎም ከለና ምሳይ ዝነበረ ቆልዓ እዩ እምበር ኣይሁድ ኣይኮነን ኢሉ ይወሓሶ እቶም ጀርመናውያን ግን ስርኦም ሊቖም ከም ዘይተገረዘ ምስ ኣረጋገፁ ንኽሰድዎ ፈቃደኛታት ይኾኑ ኣብዚ ነጥቢ እዚ ሮሚክን ሓውን ብሂወት ይተርፉ ፈጺሙ ዘይጋጥም ብመላእኽቲ ዝተዋህቦ በረከት እዩ ዝመስል ነይሩ ግን ብዝሕዝን መንገዲ ኣሕዋቱ ንምእላሽ ኣብቲ ከባቢ እናተንቀሳቐሰ ዝነበረ ቶቶ ብትሕቲ እታ ባቡር እንትሓልፍ ይርእይዎ እሞ እቶም ጀርመን ወታደራት ኣይሁድ መሲልዎም ናፍታ ባቡር ክሰቕልዎ ይፈትኑ ሮማክ ንኸድሕኖ እናጎየ ኸይድ እንትሞክር ግን እቶም ናይ ጀርመን ወታደራት ጠጠው የብልዎ ሮሜክ ግን እቲ ዓብዪ ሓውን ንእሽተይ ሓዎም ምዃኑ በተደጋጋሚ ይዛረቡ እሞ እቶም ናይ ጀርመን ወታደራት ናብ ቶቶ ቀስ ኢሎም ይቐርቡ እቶም ኣፍትነዮ ክልተ ቆልዑት ኣሕዋትካ ድዮም ኢሎም እንትሓትዎ ድማ ቶቶ ምንም ድምፅን ከየውፅእ ንደቓይቕ ስቑኢሉ እናጠመቶም ይጸንሕ ኣብ መጨረሻ ግን ቶሎ ንምንታይ ከምኡ ከም ዝገበረ ዋላ ፈጺሙ ግልጸ ይኹን ድምፂ ከየውፅእ ርእሱ ብምንቕናቕ ከም ዘይፈልጦምን ኣሕዋቱ ከም ዘይኮኑን ይዛረብ ኣብ ዓይኑ ድንጋጸ ኾነ ፍርሒ ዝበሃል ነገር ኣይነበረን ኣብ መጨረሻ እውን እቶም ናይ ጀርመን ወታደራት ካብ መሬት ኣልዒሎም ናፍታ ናብ ሞቱ ተወስዶ ንኣይሁድ ዝፀዓነት ባቡር ይሰቕልዎ ቶሎ ክሳብ ናይ መጨረሻ ሰዓቱ ብናቱ መከራ ዓለም ጽቡቕ ክትቅየር ኢሉ እዩ ዝኣምን ነይሩ ከም ኢየሱስ ክርስቶስ ንባዕሉ መስዋእቲ ክገብር እሞ ንስድርኡን ነዲኡን ንኣሕዋቱን ዝሓሸ ህይወት ንኽህቦም እዩ ከምዚ ገይሩ ኣብ መጨረሻ ሞት ኢየሱስ ክርስቶስን መስዋእቲ ንመርጽ እቲ ባቡር ንቶቶን ካልኦት ኣይሁዳውያንን ሒዙ እንትኸይድ ኣብቲ ቦታ እቲ ብርሑቕ ዝስማዕ ዝነበረ ናይ ሮሚክ ብኽያት ጥራይ ይተርፍ ናፍቲ ዓዲ ቀስ እናበሉ ዝኣተዩ ጀርመናውያን ቀስ እናበሉ ይኸዱ እቲ ኩናት እውን ከምኡ ኢሉ ይውዳእ
ስድርኡ ከምኡ ዕድለኛታት ዋላ ይንበሩ ሮሚክ ብህይወት ይተርፍ። እቲ ኩናት ኣብ ልዕሊ ሰባት ዝገደፈ ጽልዋ ግን ፈጺሙ ዘይርሳዕ ከቢድን ሓያልን ትውስታ ኮይኑ ይቐሪ። ሮሚክ ሓደ ግዜ ጠሊቑሉ ናብቲ ዝነበረ ቃላይ ይኸዱ እሞ እቲ ዓብዪ ሓው ሕነብኡ ክፈዲ ብምምካሩ ንእሽተይ ሓው ዘይምስኣኑ ካሪእ ከም ዘየምፀሉ ብምፍላጥ እታ ሽጉጥ ብንደት ናብኡ ይደርብያ። ኣብቶም ዝቕፅሉ ብሰላም ዝተመልኡ መዓልታት ሮሚክስ ምስቶም ካልኦት ቆልዑት ቁርባን እናተቐበለ ንሪኦ። ግን ሮሚክ ሕጂ እውን ኣይሁድ ስለ ዝነበረ እቲ ቀሺ ካብቶም ካልኦት ቆልዑት ዝተረፈ ስጋ ደም እዩ ተቐቢሉ። እቲ ቀሺ ከምዚ ዝገበረ ተወዲእዎ ዘይኮነስ ኮነኢሉ እዩ። ናይ ሮሚክ ማንነት ምሕላይን ንናይ ባዕሉ እምነት ዘለዎ ክብሪ ንምርኣይን እዩ። ኣብ ሰዓት እዚ ሮሚክ ዋላ ሓንቲ ቃል ክዛረብ ይኽኣል ብዒንቱ ነቲ ቀሺ ዘለዎ ክብርን ምስጋናን እናርአየ እዩ ነይሩ። ኩሎም ነበርቲ እታ ቁሸት ስለ ዝተቐበልዎን ማንነቱ ንኽፈልጥ ስለ ዝሓግዝዎን ድማ ብልቡ ንዘለኣለም እናመስገኖም ይተርፍ። ብናይ ኩናት ድምፅን ሓውን ተቓፂሎም ዝነበረ ሳዕሪ መሊሱ እንትወቅል ደቂሱ ይጸንሕ እሞ ሮሚክስ ተሲኡ ህይወቱ ንምቕጻል ንገዝኡ እናተመለሰ እናረኣናዮ እውን ፊልምና ይውዳእ። ናይ ሎማዓንቲ ፊልምና ከምቲ ትጽበይዎ ሓቀኛ ዛንታ እዩ። ዛንታና ሓፂርን ቀሊልን ዋላ ይኹን ደኣ እምበር እትሕዝሉ ቁም ነገር ውሕድ ከም ዘይበሃል ርግፀኛ እየ። ብወገነይ ካብ 18 ወይ ክሓልፍ እየ። ንስኹም ከ ክንደይ ከም ትብዎ ኣብ ኮመንት ጻሓፉለይ። ሓሳብ ርኢቶኹም ምክፋል ቻናልና ድማ ሰብስክራይብ ምግባር ከይትርስዑ። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጸኒዒት።